ናብታ ሞት ማንያ። ፍሽኽ ብል ፍሽኽ፣ ከም ወራዲ መርዓ። ኣይ ለካ ኣጽኒዕዎ እዩ፣ ፈሊጥዎ ሚስጢር ንሞት መንዓቓዩ መዋል ዘንብር። ሒደት ከሎ ሰልፊ፣ ሒደት ከድቕ እልፊ፣ መዳይቦ ይፈጥር፣ ይፈጥር ናብ ጸድፊ። ኣይ መድሓኒታ ኮይኑ፣ መድሓኒት ንዓዱ፣ ኣምላኽ ኣጽንዕዎ ብየማናይ ኢዱ። ኮማንዶ፣ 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 ኮማንዶ። ናብ ሞት እንዳኸደ ናብታ ሞት መኒዓ። ፍሽኽ ብል ፍሽኽ ከም ወራዲ መርዓ። ለካ ኣጽኒዕዎ እዩ ፈሊጥዎ ሚስጢር ንሞት መንዓቓዩ መዋእል ዘንብር። መዋእል። ሕላገት ጅግንነት መላሲ ወለዶ። ብቐጢን ዘቢጡ ብጸቢብ ናታ ካብ ብርቂ ሕውይ እንዳበለ ኣረኣያ ብርቂ። ከም ተመን ተሰትዩ ኣርፒጂ ኣዋዲዱ ኮልኮል ሰበል ከብረኾ መግሃሩ ኣጒዱ። ቀኒኻ፣ እኽሊ ኸሽምት ገሽካ ቀኒኻ፣ ብዛዕባ ኣስመራ በረዶ ኣለካ። እዋን ፎውታ ጸልማት ሃዲማ፣ ንጎልጎል ሰንበት ብርሃን ሓዘታ፣ ነዛ እንተረርቲ ዘሸብር ድምፂ ሰብኣይ ሰበይታ መስኮት ፈንቂቓ ደስታ ሰኒቓ። ኣነ ስጋ ሳይራ ኢለ ሓወይ ገረሱስ ኣብታ ኣርያ በርቶ ኣበልወን ድምስስ። ድንቂ ጎሚድ ሓወይ ኣኽሊለይ ሽልማተይ ዘባናት ተኻኒ ደኸብካያ ልበይ። ኣነ ስጋ ሳይራ ሚለ ሓወይ ገረሱስ ኣብታ ኣርያ በርቶ ኣበልወን ድምስስ። ኣፉ ተመነ ስሩ መነነ ኣብ ክንደይ ሓይሉ ንዋጋ ኢሉ መሬት ኣእውያ ብደም ጨቅያ። ድንቂ ጎሚድ ሓወይ ኣኽሊለይ ሽልማተይ ጸባናት ተኻኒ ረኸብካያ ልበይ። ኣነ ስጋ ሳይራ ሚለ ሓወይ ገረሱስ ኣብታ ኣርያ በርቶ ኣበልወን ድምስስ። ንጉሁይ ህዝቢ ዘይሓቁፍ ስርዓት ስራሕ ቆልዑ ዘይብሉ ብቕዓት ደቁኹም የለው የሕዋትኩም የለው ኣይትታለሉ ወንበዴ ጠፋ ኔራ ዕዳሉ። ኣነ ስጋ ሳይራ ሚለ ሓወይ ገረሱስ 30 ነበርቲ ኣበልወን ድምስስ። ድንቂ ጎሚድ ሓወይ ኣኽሊለይ ሽልማተይ ጸባናት ተኻኒ ረኸብካያ ልበይ። ኣነ ስጋ ሳይራ ሚለ ሓወይ ገረሱስ ኣብታ ኣርያ በርቶ ኣበልወን ድምስስ። ድንቂ ጎሚድ ሓወይ ኣኽሊለይ ሽልማተይ ጸባናት ተኻኒ ረኸብካያ ልበይ። ሕራይ፣ መጀመርያ እዚ የመስግነኩም ስለቲ ኣብ ግዜኹምን ኣብ ሰዓትኩምን ድመጻኹም። ንሎሚ መሪጽናያ ዘለና ኣብ ኮማንዶ ዝተሰርሐት ወይ ንዕኡ ትውክል ዝተሰርሐት ስእላዊት ሙዚቃ ኣብ ሻሞት 2018 ዘፍረያ እያ። ስለዚ ኣብዚኣ እንታይ ይመስል ንኣሰራርሓ ክንትንትን ኢና። ምልስ ኢልና ንቕድሚ ናጽነት ዝነበረ ንኣሰራርሓ እቲ ሓቀኛ ፍጻመ ናይ ኮማንዶ እውን ከመይ ከም ዝነበረ ካብ ምስኡ ኣተኣሳሲርና ክንገልጽ ኢና ማለት እዩ። ድሕሪ ስትራተጂካዊ ምዝላቕ፣ ስርዓት ደርግ ነቲ ናይ ምዝላቕ ኣጋጣሚ ናብ ረብሑ ንምውዓል ተጓየየ። እግሪ እግሪ ተጋደልቲ እናሰዓበ ድማ ደብዳብ ነፈርቲ ክካየድ ወጠነ። ኣብቲ ግዜ ብ1979 ነተን ካብ ማእከል ኢትዮጵያ ባህር ዳርን ደብረ ዘይትን ተበጊሰን ዝድብድባ ዝነበራ ነፈርቲ ካብ ሃልክን ዘየድሊ ወጻእን ንምቑጣብ መዓልቦ ነፈርቲ ኣስመራ ከም ጽቡቕ ኣማራጺ ወሰዶም። መዓልቦ ነፈርቲ ኣስመራ ድማ ብርክት ዝበላ ነፈርቲ ውግእ ክዓስልኦ ተራእያ። ካብዚ ዝቐረበ ቦታ ብምብጋስ ድማ ደብዳበን ብተደጋጋሚ ኣካየዳ። ነዚ ዝተገንዘበ ሰውራ ኤርትራ ኣብ ዝጥዕም ግዜ ስርሒት ኮማንዶ ኣብ መዓልቦ ነፈርቲ ኣስመራ ክፍጸም ከም ዘለዎ ውሳነ ኣሕለፈ። እቲ ዝተኻየደ መጽናዕቲ ብተጋደልትን ዕጡቓት ሓፋሽ ውድባትን ዝተኻየደ ነበረ። ከም ውጽኢት ናይቲ መጽናዕቲ፣ እቲ ስርሒት ንውሽጢ መዓልቦ ነፈርቲ ኣስመራ ኣቲኻ ብኮማንዶ ጥራሕ ክፍጸም ከም ዝከኣል ውሳነ ሓለፈ። እዚ ዝኾነሉ ምኽንያት፣ ኮማንዶ ኣሰልጢንካ ብውሑድ ቁጽሪ፣ ውሑድ መስዋእቲ፣ ዝዓበየ ዓወትን ስርሒትን ክፍጸም ምዃኑ ስለ ዝተኣመነ እዩ። በዚ ድማ ኣብ 1983 ኣብ ዓራግ ሳሕል ኮማንዶ ክምልመሉ ከም ዘለዎም ተገብረ። ድሕሪ ምልመላ ኮማንዶ፣ መእተዊ ቦታ ንውሽጢ መዓርፎ ነፈርቲ ኣስመራ ከእቱ ዝኽእል ቦታ ምጽናዕ ኮነ። ሰለስተ መኣዝን ድማ ተመርጸ። ብምብራቕ ማለት ብጸሎት፣ ብምዕራብ ቁሸት፣ ብደቡብ ድማ ዓዲ ጓዕዳድ መርሓኖ ኣገደስቲ ኮይነን ተረኽባ። ነዚአን ብደቂቕ መጽናዕቲ ተኻየደለን። መወዳእታ ብምብራቕ ጸሎት ምእታው ዝሓሸ ውጽኢት ክህልዎ ከም ዝኽእል ገምጋም ስለ ዝተገብረ፣ እቲ ስርሒት ብኡ ክፍጸም ተወሰነ። ኣብ 1984 እውን ክውን ኮነ። እዚ ታሪኽ ብሰሎሞን ድራር ኣብ ዝተጻሕፈት ቅያ 18 ደቓይቕ ዘርእስታ መጽሓፍ ብሰፊሑ ተሰኒዱ ንረኽቦ። ካብቲ ናይ ቅዲ ሑጻ ትምህርቲ ጀሚሮም፣ ኣየነይቲ ነፋሪት ኣበይ ኣላ፣ መነመን ናበይ ይኣትዉ ገለ ዝብል፣ ካብኡ ጀሚርካ ክሳዕ እታ ምጥቃዕ፣ ካብኡ ኣብ ምውጻእ ከኣ ክሳዕ መስዋእቲ ናይ ወዲ ረጋሒት እምባየ ኮድ ሽሙ ማለት እዩ፣ ናይ ኮድ ክሳብ ኣብዚ ዘሎ እያ ተታሒዛ። ምኽንያቱ ኩሉ እቲ ናይ ስርሒት ኮማንዶ መጽሓፍሲ ዝተዘንተወ ከይመስለና ኣብቲ ክሊፕ ማለት እየ። ሓንቲ እዚኣ። ካልኣይ፣ እቶም ዝተሓጋገዙ ሰባት ከኣ ብቐረባ ከርእይዎም መታን፣ ብፍላይ እዚ ናይ ጸሎት ቦታ፣ ባሻይ በርሄ ተኸስተ እዩ ሽሙ። ካብቶም ኣብጺሖም ኣብ ዲጋ ናይ መርሓኖ ምስ በጽሑ ዝተመልሰ እዩ። ኣብጺሖም ዝተመልሱ ነይሮም እዮም። ኣብቲ ፍጻሜ። ናይ ኮድ ሽሙ ጎይትኦም ከኣ ሓቀኛ ሽሙ ሰሎሞን ዝበሃል ኣሎ ኣብዚ ከተማ ከኣኒ። ንሱ ካብቶም ኣትዮም ምስኡ ምስ በዓል ባሻይ በርሀ እዩ ነይሩ፣ ግን ክልተ ስለ ዝጠፍኡ ኣብቲ ዛንታ ተገሊጹ ኣሎ። ክልተ ስለ ዝጠፍኡ ካብቶም ክኣትዉ ዝተባህሉ ኮማንዶ፣ መተካእትኦም ተባሂሉ ዝኣተወ እዩ። ሓለዋ ነይሩ ኣብታ እንዳ በለስ ናይ ሓይሊ ኣየር ማለት እዩ። ስለዚ እቲ ሓደ ተሳቲፍዋ እዩ፣ እቲ ሓደ ኣብጺሕዎም ዝተመልሰ እዩ። እቲ ዛንታ ግን ብሓባር ስለ ዝፈልጥዎ፣ ካብቶም ዘጽንዑ ዝነበሩ ዕጡቓት ውፉያት ስለ ዝኾኑ፣ ንኽልቲኦም ኣራኺበዮም ማለት እዩ። ምስ በዓል ኤፍረም፣ ምስ በዓል መርሃዊ መለስ፣ ምስቶም ዝሰርሑ፣ ብግብሪ ዝሰርሕዎ ነቲ ክሊፕ ማለት እዩ፣ ኣራኺበዮም ማለት እዩ። ከይዶም ከኣ ንሳቶም ኩሉ እቲ ዛንታ እናነገሩ፣ እቲ ቦታ እናበሉ፣ እቲ ስእሊ ገይሩ፣ እቲ ቪድዮ ክሊፕ ተነጺሩ ኣሎ ማለት እዩ። ኣቦ ጊላዝጊ ኣቦኡ ነቲ ባሻይ በርሀ፣ እታ ገዝኦም ኮማንዶ ዝኣተውዋ ገዝኦም እያ። ንሶም ንባዕሎም ከኣ ክልተ ስራሕ ዝሰርሑ እዮም። ብቐትሪ ምስ ደርጊ እዮም፣ ብለይቲ ከኣ ምስ ህዝባዊ ግንባር እዮም። ኮማንዶ ማለት ኮማንዶ ክትመስል ኣለካ፣ ፊዚካልካ ኣትሒዝካ ኩሉ ማለት ይቃወማኻ። ነቶም ዝነበሩ ናይ ቅድሚ ናጽነት ክመስሉ ክኽእሉ ኣለዎም። ስለዚ ነቲ ዝነበሮ እቲ ዝገጀፈ ክጎድል ኣለዎ። እቲ ዝጎደለ ኣብቲ ምንቅስቓስ ከኣ ማዕሪኦም ክመጽእ ክኽእል ኣለዎ። ነዚ ንክመጽእ ሕጂ ክልተ ሰሙን ሙሉእ ጉያ ኣይትበል፣ እቲ ኣካላዊ ምንቅስቓስ ኣይትበል፣ ኣዝዩ ሃላኺ ነይሩ። ክልተ ሰሙን ሙሉእ ኣብ መዓልቲ ከክልተ ሰዓት ይሰርሕዎ ነይሮም ብግቡእ ማለት እዩ። ነዚ ሰሪሕና ምስ ከድና፣ ኣብቲ ቦታ ምስ ከድና፣ ንባዕሎም እቶም ኣብኡ ዝጸንሑና ዓለምቲ፣ ዋእ፣ ካብቲ ትኽክል ቦታ ዲኹም ኣምጺኹሞምሲ ዋላ ተዋሳእቲ እዮም ብሓቂ ተባሂሎም ምስ ረኣይዎም ማለት እዩ። ምኽንያቱ 3 ሜትሮ ክትነጥር፣ 4 ሜትሮ ክትነጥር ማዕረ እዮም። ሓንሳብ ምስ ረኣይዎምሲ ደይጋገዩ። ገመድ ንላዕሊ ክወጹ። ሕጂ እዚ ውጽኢት ናይቲ ዝነበረ ትሬኒንግ እዩ። እቲ ድልየታት ናቶም፣ እቲ ናይ ምስንዳድ ናቶም ድልየትን ሃንቀውታን ኩሉ ንኸይጎድሉ ዝገብርዎ ዝነበሩ ማለት እዩ። እቲ ዓቕሚ፣ እቲ ናይ ምስራሕ ዓቕሚ፣ እቲ ናይ መሃዝነት ዓቕሚ፣ እቲ ታሪኽካ ናይ ምብርባር ዓቕሚ ልዕሊ 100 ከም ዘሎ ተረጋግጽ ኢኻ። ንኸምዚ ዓይነት እዚ ዓቕምታት እዚ ብግቡእ ብልክዑ፣ ኣነ ዝገረመትኒ እቲ ስዉእ ሲ ወዲ ረጋሒ ሲ ብህይወቱ ሲ ንዑ ዝመስል እቲ ኣብዛ ተኣሽሙ ዝነበረ ወሳእ ነበረ ተረዲእካ። ዓራግ ላዕላይ ኮማንዶ፣ እንዳ ኮማንዶ እቲ ነይርናዮ ኢና ትፈልጥ ኢኻ። እቲ ቦታ ሲ ብህይወቱ እንታይ ከይዶም ኣይከዶም ኣይፈልጥን እየ። ብህይወቱ እዩ እቲ ቦታ መጺኡ። ኣጽኒዕዎ እዩ ፈሊጥዎ ሚስጢር ንሞት መን ዓቓይቱ መዋእል ዘንብብ። ንባዕሉ እቲ መብራህቶም ኮይኑ ዝዋሳኡ ልክዕ ይመስል እዩ ዝበልናዮ። ፊዚካሉ ክትሪኦ ከለኻ በቲ ናቱ ቃውማ ዓብዪ ዝመስል፣ ብዕድመ ግን ንእሽተይ ወዲ 16 ዓመት እዩ። ሕጂ ንዕኡ ዝነበሮ ነፍሲ ንምጉዳል ከ ክንደይ ቃልሲ እዩ ተኻይዱ? መወዳእታ ኸኣ እቲ ዝረኣናዮ ተጸሪቡ መጺኡ ማለት እዩ። ሓንቲ እውን ቱቦ ነይራ፣ ብጣዕሚ ነዋሕ እታ ቱቦ፣ ሰብ ሓሊፉ ኣይፈልጥን እዩ፣ ርስሓት ነይርዋ ገለመለ፣ ግን ናይ ኮማንዶ ስራሕ እያ ነይራ። እዚኣ ቅድም ንኾስትራ ሓደ ሰብ ኣትዩ ገለ ዝበልናሉ፣ ኖ፣ ንኺድ ጥራይ ተባሂሉ። በቲ ቱቦ ኣትዮም ክወጹ ከለዉ ኣብራኾም ክትሪኦ ከለኻ ትስንብድ ኢኻ። እቲ ኣብራኾምሲ ኩሎምሲ ተቐላሊጦም ወጺኦም። ሕጂ ዋታ ንሓክሞም እባ ከምዚ ክትብል ከለኻ፣ ኖ፣ ኖ፣ ንኺድ ጥራይ ዝተረፈ። ሕጂ ካብ ምንታይ የጋላግሉኻ? እቲ ርስሓቶም፣ እቲ ገለ መሊኦም ገሊኦም። እቲ ዝነበረ ሃልኪ ክሳብ ክንደይ ነይሩ? ዋእ፣ ኣነ ንባዕለይ ሰንቢደ። እታ ገጽ ኣምጺኦማ። እቲ ካልእ ከም ዝበሎ ድሕሪኡ ትምልኦ ነገር ብልምምድ ብገለ ብገለ ክጎድል ዝኽእል ግን፣ ዋእ፣ ብጀካ ክልተ፣ ኣነ ቁሩብ ዝዝክራ ናይ ክልተ ሰባት ምግልባጥ፣ ካልእ ኩሉ ኣምጺኦሞ ጸኒሖምኒ። ከዓለኹም ኢለ። ኢሳያስ እቲ መሪሕዎም ዝኣተወሲ፣ በቃ ንሱ እዩ ዳርጋ ክትብል ትኽእል። ብህይወት ዝተመልሰ ኮይኑ ስምዓካ ማለት እዩ። ስለዚ፣ ምስቲ ዓንተወይ ዝበላ ናይ ፍሒራ እንድየ፣ እንድሕሪ ስሪሕናዮም እዞም መንእሰያት እዚኦም ከኣ፣ እቲ ብልሒ፣ እቲ ዓቕሚ ከም ዘሎ፣ ንሱ ከኣ ባጀት እንድሕሪ ተወሲኽዎ ከኣ፣ ዝያዳ ፍርያት ክፈሪ ከም ዝኽእልሲ ኣርእዮምና እሞ፣ ኣዝየ እየ፣ ዋላ ብዙሕ ግዜ ቅድሚ ሕጂ እውን ኣብቲ መደብ ናይ ሻሞት መጽሔት ወጺኣ ነይራ፣ ኣብኡ እውን ገሊጸ እየ፣ እዚ ሕጂ ዝብሎ ዘለኹ። ብልክዕ እዮም ኣምጺኦሞ። ቦታ ስእሊ ኣብዚ ማሕበር ሙዚቀኛ እያ ነይራ ናተይ። ሕጂ እታ ምትሕልላፍሲ፣ እታ ፒያኖ፣ እሳ እታ ታሪኽ ሓሲቦማ። በታ ብደርፊ ጌርካስ ነቶም መናእሰይ ቆልዑት፣ ከም መጽሓፍ ተጠቒሞምላ እታ ፒያኖ፣ እቲ ደርፊ ብኡ ከምኡ እቶም መናእሰይ ይቕበልዎ እቲ ታሪኽ፣ እሶም ውሕጦ ማለት እዩ። ናይ ዝነበረ ታሪኽ ብደርፊ ጌርካ፣ በታ ፒያኖ ጌርካ፣ ብኣ እንዳገንጸልካ፣ እቲ ታሪኽ ናብኦም ከም ዝሓልፍ ተገይሩ፣ ጽቡቕ ምህዞ እዩ። ኩሎም እቶም ዳይረክት ዝገበሩ ገለመለ እሶም ደምጽዎም፣ ኣነ መጺአ ደሪፈ ጥራሕ፣ ዜማ ኣውጻኢ ጥራሕ ተራ ነይራ። በዚ ኣጋጣሚ ንኩሎም እዞም ከምዚ ገሊጾም እዮም። እዞም ንኣሽቱ መናእሰይና እንተ ደኣ ባይታ ናይ ስራሕ፣ ባይታ ናይ ተኣሽሙ ሂብካዮምሲ ክንደይ ስራሓት ክሰርሑ ከም ዝኽእሉ ብግብሪ ዘረጋገጹላ ስራሕ እሞ ኣነ ብጣዕሚ እየ ዘድንቓ እብለካ። እስከ እቲ ተራ ናይ ሰኣላይን ናይቲ ኣርታዕን ወይ ናይቲ ኤዲተር ዝነበረ ኣብቲ ፍጻመ ናይ ኮማንዶ ስርሒት ከመይ ነይሩ? ሓቀኛ ምስሊ ንምንጽብራቕ ማለት እዩ ናብ ተዓዘብቲ ከመይ ነይሩ? ካሜራ ንባዕሉ ካብቲ ኣመና ናይ ምስናድ ድሌቱ ሓንቲ ዘይትርሳዕ ዛንታ እውን ኣላቶ ኣብቲ ፍጻሜ ዝገበራ ማለት እዩ። እቲ ሓዊ 3 ሜትሮ 4 ሜትሮ ክኸውን ኢኻ ትነጥሮ። ብምሉእ መንእሰይ ይነጥር ነይሩ። ሓዊ ኣትይዎ ደይተኣደነ ዕንጨይቲ። መወዳእታ ካብ ታሕቲ ንላዕሊ ከኣ ክሰኣል ነይርዎ እቲ ስእሊ። ሕጂ ናብ ታሕቲ ብምንታይ ይእቶ? ረስኒ እዩ። ሓንቲ ንእሽተይ ምስ ገላሕናሉ ክኣቱ እየ ኢልና። እዚኣ ከይሰነድኩዋ ኣይሓልፍን እየ። ኖ፣ ኖ፣ ረሲኒ፣ ከይሰነድኩዋ ኣይሓልፍን እየ ክኣቱ እየ ኢልና። ምስቲ ኩሉ ረስኒ። ምስቲ ኩሉ ዝነበረ ኣብኡ፣ ምስቲ ጸሓይ። ኣብኡ ኣትዩ ክስንዶ ከሎ፣ ክወጽእ ከሎስ እንታይ መሲሉ? ዝረኣየ እንገርከ በርበረ መሲሉ ወፂኡ ዳርጋ በሲሉ። ሕጂ ክሳብ ክንደይ ኣበርክቶ ነይርዎም እቶም ካሜራማናት ማለት እዩ። መወዳእታ ከዓ እቲ ዝነበረ ውፅኢት ከዓ ኣብቲ ስእሊ ተራእዩ እዩ። ራእይ ለይዘድልየስ ኣይኮነን ማለት እዩ። ኤዲተር ንባዕሉ ነቲ ቪዥዋል ከምፅእ ናይተን ኣየርያት ብግቡእ ኣብ ቤት ገርግሽ ንስእል ኮልናስ ሙሉእ ለይቲ ምሳና እዩ ሓዲሩ። ምኽንያቱ ብግቡእ ከቐምጠን ኣለዎ ኣኣብ ቦትአን። እቲ ዳነዳዲ ዝቃጸል ኣብ ቦትኡ ክቕመጥ ኣለዎ። እተን ኣየር ከኣ በብናተን ክቕመጣ ኣለወን። ሽዑ ነቲ ቪዥዋል ብግቡእ ክቕመጥ ኣለዎ። ዋላ ንባዕላ እታ ንትኩሳ ኣርቢጂ ንባዕላስ ብግቡእ ክትትኮስ ኣለዋ። እቲ ምንቕናቕ ብግቡእ ክመጽእ ኣለዎ። ብግቡእ ክቕመጠሉ ስለ ዘለዎ ክሳብ ኣብዚ ኣትዩ። ሽዑ ንዕኡ ንምምጻእ ነዊሕ መጽናዕቲ ክግበር ነይርዎ እሱ ማለት እዩ። ብግቡእ ከምጽኦ ስለ ዝነበሮ ከምቲ ዝረኣናዮ ከኣ ብምልአን ኣብ ቦትአን ኣቐሚጥወን፣ ኣብ ቦትአን ኣቃጺልወን። ስለዚስ ነቲ ዝነበረ ናይቶም ተዋሳእቲ ድሌትን ታሽሙን ሲ ድርዒ ኮይኑ። ኣንታ ብርሃነ ኣየ ዓንደ ቀኒኻ እወ እኽሊ ኸሽምት ገሽካ ቀኒኻ። ኩሉ ግዜ ሓደ ሰብ ክመውት ከሎ ዝረኣይዎ ነገራት ኣለዎ። ሕጂ ራኢ ኣለዎ። ንኣብነት ሓደ ተጋዳላይስ ክወጽእ ከሎስ ሓንቲ ራኢ ኣላቶ። እታ ናጽነት ትብል ራኢ ኣላቶ። ናጽነት ምስ ኣተወኸ እንተ ኣትዩ ንመን እዩ ክርኢ ዘለዎ ወይ ዝሓለፎ ይረኣይ። እቲ ቆልዓ እቲ ብንእሽቶ ከሎ ኣዲኡ ክትልእኾ እዩ ዝረኣይ። ትስዋእ ደሎ ማለት እዩ። እሱ ኸዓ መብራህቶም ማለት እዩ። ሕጂ እዚ ኣብኡ ኣብ መጽሓፍ የለን፣ ግን ከም መቐረት እዩ ኣትዩ ማለት እዩ። ሕጂ ምስ ከደ ኣይተመልሰን። ነታ ሽኮር ክባ ከሎስ ልክዕ ሞት። ሕጂ ራእይ እንታይ ነይሩ? መወዳእታ እታ ናጽነትሲ ነዲኡ ክረክብ ባህጊ ነይራቶ ማለት እዩ። ክሪኣ ምስ ኣዲኡ ክራኸብ። ሕጂ ክሳብ ክንደይ መቐረት ከኣ ነይራ እታ ስምዒት ከብድኻስ ትገላብጠካ እያ። እታ ምስ ተሳእለ ሽዑ ክንስእላ ከለና ኣይትርዳእናን ነይራ። ምስ ተሳእለ ግን ትገላብጠካ እያ። ከምዚ ክሳብ ከምዚ ድዩ ነይሩ ኢኻ ትብል። ስለዚ ዓቢ መልእኽቲ እዩ ዘለዋ ማለት እዩ። እቲ ምርኽኻብ ኮይና እያ ትስምዓኒ። እቲ ካሊእ ግን ካብቲ መጽሓፍ እዩ ብምሉኡ እቲ ታሪኽ እዩ። ሓንቲ ዝሰሓበትኒ ኩሉ ነገረይሲ ኣብ እምባታት ናይ ሳሕል ዝወሰደትኒ፣ እዘን ካልኦት፣ እዘን ነፈርቲ እታ እዘን ሰቓይና ሰማይና ብሒተን መዓት ጥሪት መዓት ገባር ትወድሲ ምስ ኣተወ ኣብቲ ኤርፖርት ምስ ረኣየን ነዘን ነፈርቲ እዚ ፍትፍት እዩ ዝረኣዮ ዘሎ። ኩሉ ድሕሪት ይመልሰካ። ሕጂ ተረዲእካ? ክድብድባ ከለዋ በቃ ኩሉ እቲ ግፍዕታት ናይ ብነፈርቲ ዝወርድ ነበረ፣ ኣብ ህዝቢ ይኹን ኣብ ጥሪት ይኹን ኣብ ተጋዳላይ ብሓፈሻ እሱ እዩ ዝረኣየኑ። እታ ቀዳመይቲ ቡምባ ክሰዳ ከሎ ልክዕ ኣብ ኒዮ መሊሰ ኩለን ተሓምሸሻ ኮይኑ እዩ ዝስምዓካ፣ እተን ተኣሽሙ ተመሊስካ ክትሪኣ ከለኻ። ስለዚ እቲ ጠባያሲ ብግቡእ እዩ ተንጸባሪቑ ብዘይ ቀልዓለም እየ ዝብለካ። ክትኩስ ክብልሲ ይስሕት እዩ። ኣርቢጂ ይስሕታ እዩ። ናይ ብሓቂ ሓሪቑ። ስለምንታይ እቲ ዝስሕታስ ኣነ ኮይነ ኢሉ። እዎ፣ እቲ ዝስሕታ ሰብስ ኣነ ስለምንታይ ኮይነ? ኣነ ስለምንታይ ዝጭምድ ደይኮን? ኖ፣ ከም ዝተነ ምስ ሕርቑርቆ ተኣትዩ፣ ልክዕ ከኣ እቲ ካራክተር ከኣ ንሱ ኮይኑ። ምስ ሰሓታ ዘሎ ስምዒት ርኢኻ ኣለኻ፣ ከምዚ እዩ ዝብለካ፣ ከም ስርዓት። ካሊእ ነቲ ሳስፐንስ መሊሱ ዘዕቢ ከኣ ፍጻሜ ከኣ ነይሩ። ክትኩስ ከሎስ ኣምሓራ ይመጾም። በርከ ዊን ክትመውት ኣለካ፣ እቲ መስዋእትስ ቀዳምነት እዩ ዝወሃቦ፣ ምኽንያቱ ስርሒት ክፈሽል የብሉን፣ ነዊሕ መጽናዕቲ ዝተኻየደ እዩ። ሕጂ እቲ ኣምሓራይ ምስ መጾም ፊተ ፊት እዮም፣ እንታይ ይግበሩ? ኣብኣ ዝነበረ ስምዒት ሕጂ ረኣያ። ጸጥ ጥራይ እዮም ክብሉ ኣለዎም፣ ዝኾነ ድምጺ ክወሃብ የብሉን። ብዘይ መምርሒ ከኣ ዝኾነ ንኸይገብሩ ከኣ ተነጊርዎም። ከምዚኣ ጸጥ ምስ በሉ ሽዑ ብሳይለንሰር እዮም ንዑ ዝቐትልዎ ማለት እዩ። ኣብኣ ደላ ስምዒት ንበዓል ሕጂ ፍሊት እያ። ሕጂ ብምሉኡ ካብን ናብን ዝበላለጽ ኣይኮነን፣ ኣፍሊኻ ከተውጽአን ስለ ዘለካ ማለት እዩ። ሕጂ እቲ ኣብኦም ዝነበረ ስምዒታት ግን፣ ዋ፣ ከምኡ እንድሕር ኮይናስ፣ ዋላ ኣብቲ ድሕሪ ናጽነት እውንሲ ነቲ ቅድሚ ናጽነት ዝነበረስ ዝወርስ መንእሰይ ኣሎ፣ ክገብር ዝኽእል ዓቕሚ ኣሎ፣ ባይታ ግን ክፍጠረሉ ኣለዎ ማለት እዩ። ካብ ጀሚራ ስጋብ ትውድእ ዘለዋ ብልጫታት ጥራሕ ዘይኮነ፣ ትገድፎ ኣሰርን ተመሓላልፎ ዘላ መልእኽትን ናብ ዝወለዶስ ቀሊል ኣይኮነን። ስለዚ እዚ ዓቕምታት እዚ ካብ ሃለወ፣ ኣነ በዚ ኣጋጣሚ እዚ ነዞም ኩሎም ኣለና ዝብሉ ሰብ ጸጋ ዜጋታትና ነዚ ታሪኽ እዚ ኣብ ታሪኾም ዝነበረ ታሪኽ ኣብ ምፍሓርን ናብ ህዝቢ ናብ ምብጻሕን ዝለዓለ ተራ ክጻወቱ። ባጀት ወሳኒ እዩ። ባጀት እንተሒዝካ እዚ ዓቕምታት እዚ ከም ዘሎ ብግብሪ ንሪኦ ኣለና። እሞኒ ናብኦም ዝቐንዐት ኣሽሙላትኒ ክምውል ዝኽእል በዓል ጸጋ ታሪኽና ኣብ ምምጻእን ታሪኽና ናብ ወለዶ ኣብ ምስግጋርን እጃሞም ከበርክቱ በዚ ኣጋጣሚ እዚ ይላቦ። እዚ ትሪእዎ ዘለኹም ዓቕሚ እዩ ዘሎ። ልዕሊ እዚ እውን ክመጽእ ዝኽእል ፈጠራውነትን ክእለትን ኣሎ እሞኒ ነበራብሮ ሃየ ሃየ ንኩላህና ክስታይ ንግበር ክብል ይፈቱ። ናብ ሞት እንዳኸደ ናብታ ሞት በሊዓ፣ ፍሽኽ ብል ፍሽኽ ከም ወራዲ መርዓ። ለጋስ ዋዩ ፈሊጥዎ ምስጢር፣ ንሞት በሊዓ። ኣብኡ ምስ ከድና እውን፣ እቲ ዝነኣሰ ዝበሃል ሄርሞን ንባዕሉ ክገብር እየ ናይ ምባል ተኽእለቱ፣ ሓጺን ነይሩ ንላዕሊ ዝድየብ። እንዳደየበ ክልተ ግዜ ኣብቲ መንጎ ሓጺን ኣትዩ። ሕጂ ብመንጎ ክልተ እግርኻ ኣብኡ ክትቅርቀር ከቢድ እዩ። ንኹሉ ሰብ ዘሰንብድ እዩ። ግን ካብኡ ዋላ ምስ ኣልዓልካስ ኖ ኖ ክገብራ የብለካ። ሕጂ ክሳብ ክንደይ ድሌት ነይርዎ እሞ ኸኣ ክፍሊት ንዘይብሉ ታሪኽ ንኽስንድ። ረእዮ፣ እቲ ታሪኽሲ ክስነድ ኣለዎ ተባሂሉ ማለት። ሓደ እውን ከምኡ ትሪኮላታ ብላዕሊ ላዕሊ እናነጠርና እንዳኸድና ኮልና በቲ ኮንጎ ኣትዩ ንሙሴ ማለት እዩ፣ ኣብ እግሩ ኣትዩ። ሕጂ ከምዚ ሕጂ ስኢልና ጽባሕ ዝዓበየ ስእሊ እዩ ደለና። ኣገዳሲ እዩ እቲ ካራክተር ኣብኡ ደሎ። እዎ፣ ከይድና ሽዑ፣ ሕክምና ምስ ወሰድናዮ ከኒና ናይ ረኽሲ ተዋሂብዎ፣ ግን ሕበጥ ነይሩ። ምስ ሕበጡ ግን ንጽባሒቱ ከዓ ሙሉእ መዓልቲ ክሳኣሉ እዩ። በቃ ሙሉ መዓልቲ ተጸሚሙ ሓንካስ ከማን ኣይመስልን። ኬቨን ንባዕሉ ኣብ ጎቦታት ክንድይብ ከለናስ እቲ ጎቦስ ክትሪኦ ከለኻስ ከመይ ኢልና ኢና ክንድይብ ኢኻ ትብል በታሕቲ ዝነበረ ማለት እዩ። ምስቲ ክሰርሕዎ ዝጸንሑ እንደገና ናብቲ ጎቦ ምስ ከድና ደይብና ደይብና ብሙሉእ ወዲእናዮ ማለት እዩ። ኣብ መወዳእታ ኣይቆረሱን። ጸሓይ ከይተርክበና ጉያ ኣሎ። ምኽንያቱ እቲ ጸሓይ ክንድዶ ስለ ዝኽእል ነቲ ስእሊ ማለት እዩ። ምስ መጻእና ግን ርእሱ ሓሚሙ መወዳእታ። ንሕና እታ ስራሕ ወዲእና፣ ንሱ ኸኣ ልክዕ ምስኣ ርእሱ ሓሚሙ። ሕጂ ክሳብ ክንደይ ጽንኩር ነይሩስ የርእየካ። ሕጂ ንእስ ከይሃስዮም እንድሕር ኢልካዮም፣ ኖ ክንሰርሖ ኣለና። ብግቡእ ክመጽእ ኣለዎ። ዋላ ንባዕሉ ኣብቲ ሜክኣፕ፣ እቲ ክልተ ሰሙን ገለ ትሬኒንግ ክንገብር ከለና፣ ቅድሚኡ ዝነበረ ናይ ዘተታት እዋን ከም ሰሌ ዝብሎ ነበረ ገለ፣ ጨጉሮም ከይቆርጹን ገለ ከይቆርጹን ተሓቢርዎም እዮም። ልክዕ ነቲ ኩነታት ክመስሉ ስለ ዘለዎም ማለት እዩ። ስለዚ ኣብ ሜክኣፕ ከኣ ልክዕ ክመስሉ ኢሎምሲ ነይርዎም ግደ ማለት እዩ። ዓቢ ግደ ኣየድከሙን ኣይሃለኹን። ከምኡ እውን ንጸሎት ኣብ ዝኸድናሉ ብጣዕሚ ነዊሕ እቲ መንገዲ ብእግርኻ ትኸዶ። ብምሉኡ እቲ ኣጽዋር ኣሎ፣ እቲ ናይ ካሜራታት ኣሎ፣ ብምሉኡ ብጉልበት ተሰኪምካ፣ ብጉልበት ኢኻ ተሰኪምካ ኢኻ ትኣቱ። እዚ እውን ካብቲ ድሌታት ሓቂ። ሕጅስ ክሳብ ክንደይ እቲ ድሌት፣ እቲ ሃንቀውታ፣ ምሽ እቲ ዕድል ንባዕሉ ንመንእሰያት ምሃቡ ክንገብር ኢና ናይ ምባል ድሌት ንሰነዳ ደሎ ታሽሙስ የርእየካ ካብቲ ናቶም እሞ መግቢ ዝጠቅም ከይሃብካ ክጎዩ ከለዉ ገለ ኖ ከምዚ እዩ ሕጂ እዚኣ ከይተርክበና ናብዚ ንጉየ ክትብሎም ከላ ነግፈረግ የለን። ጉያ ኢልካ ትኣቱ ትሰርሕ መጺኣ ደብሉኻ ብኸምዚ እዩ ነይሩ እቲ ኩነታት ማለት እዩ። ዝኸበርኩም ተዓዘብቲ፣ ንሎሚ ሒዘልኩም ቀሪበ ዝነበርኩ ብዛዕባ ትንተና ስእላዊት ሙዚቃ ኣነ ኮማንዶ እተንጸባርቕ ኣብ 2018 ዘፍረያ ሻሞት ኣብዚ ዛዚምና ኣለና። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም።